Tiffany Haddish. I know they working on a script. And I'm so happy and so grateful. ኤርትራ ከመይ ጽብቕቲ ሃገር ምዃና ንዓለም ከፋልጥ ተረቢጽ ኣለኹ ዝበለት ህበብቲ ስታንድ ኣፕ ኮሜድያንን ተዋሳኢትን ለሞን ኣብ ሓደ ካብ ዓበይቲ መድረኻት ዝኾነ ምዕዳል ሽልማት ተርኣያ ኣላ። ኣብ መጀመርያ መዓልቲ ናይዚ ሰሙን ዝተኻየደ ሓደ ካብ ዓበይቲ ናይ ሽልማት ስነ ስርዓት ዝኾነ ኣሜሪካን ሚውዚክ ኣዋርድስ ሴቭ ኤ ዳንሰር ፎር ሚ ዩ ኤንት ዘ ኦንሊ ዋን ኣውት ሄር ሲንግል ብምባል ብጄኒፈር ሎፔዝ ክትዋዘ ተሰሚዓ። ኣብ ናይ 2018 ብመጽሔት ታይም ሓንቲ ካብተን 100 ጸለውቲ ዓለምና ተባሂላ ዝተሸለመትን ከምኡውን ኣብ ናይ ሆሊውድ ፊልምታት ኣብ ናይ ቴሌቪዥንን መዘናግዕን ኢንዱስትሪታት ኣተኪራ እትሕተም መጽሔት ዘ ሆሊውድ ሪፖርተር ኣብ 2 ተኸታታሊ ዓመት 2018-19 ኣብ መዘናግዒ መደባት ካብ ዘለዋ 100 ሓያላት ሰባት ክብል ኣብ ዝርዝር ኣስፊርዋ መንባሩ ይፍለጥ። እዛ ምስ ሙሉእ ሓይላ ዘላን ንጥፍትን መንእሰይ ክትስሕቐን ክትዋዘን እንክትሪኣ ሸግር ዝረአ ዘይትመስል ዕውቲ ኤርትራዊትን ኤርትራዊ ዜግነት ሒዛ እትርከብን ቲፋኒ ፀሃይ ሓድሽ ድሕሪ ናይ ገለ ተኸታታሊ ድራማ ኣብ ቴሌቪዥን መቐልቃላ ኣብ 2015-2017 ናይ ኤምቢሲ ሲትኮም ዘ ካርማይክል ሾው ከም ኒኪሽያ ዊልያምስ ብዝተዋስኣቶ ተራ ተፈላጥነት ክትረክብ ዝኽኣላን ብዝበለጸ ድማ ኣብታ ኣብ 2017 ዝተሰርሐት ኮሜድያዊት ፊልም ጋርልስ ትሪፕ መሪሕ ተራ ሒዛ ብምስራሕያ ሃንደበት ዓብዪ ኣቓልቦ ዝረኸበት በዚ ድማ 2 ግዜ ንሽልማት ምርጫ ሃየስቲ ሕፂት ብምዃንን ካልኦት ሽልማትን ዝኣመሰሉ ሓያሎ ናእዳ ረኺባ። ኣብ 2021 ምርኢት ዘሐጉስቲ ኮሜድያንን ተዋሳኢትን ቲፋኒ ኣብ ዝርዝር ዘ ኒው ዮርከርስ ብሉጻት ምርኢታት ፊልም መበል 21 ክፍለ ዘመን ዘካትት እዩ። ንሳ ብተወሳኺ ኣብ 2017 መወዳእታ ኣዋርሕ ፍሉጣት ተዋሳእቲ ኮሜድያንን ስነጥበባውያንን ተኣኪቦም ኣብ እዋናዊ ኣርእስትታት መስሓቕን ሓጸርቲ መደብ ዘቕርብሉ ሳቱርዴይ ናይት ላይቭ ኤፒሶድ ብምስራሓ ፕራይም ታይም ኤሚ ዝበሃል ሽልማት ክትዕወት እንከላ ከምኡውን ባዕላ ዘዘውንተወታ The Last Black Unicorn ትብል መጽሓፍ ኣሕቲማ። ቲፋኒ ኣብ ተኸታታሊ ፊልም TBS 2018-2020 ኮኸብ ኮይና ክትስመን ከላ ኣብ ናይ ቱካን በርቲ ትብል ናይ ካርቶን ፊልም ድማ ኣካየዲት ስራሕ ኣፍራይትን ክትከውን ከላ ከምኡውን ብድምፂ ተዋሲኣ። ኮሜዲ በቓላት ቲፋኒ ልዕሊ ዝኾነ ኣብሊፀ ዝፈትዎ ስታንድ ኣፕ ኮሜዲ እዩ። ኣብ ገለገለ ናይ ካርቶን ፊልምታት እውን ተሳቲፋ ኣለኹ። ምስ ሰብ ዝና ተዋሳእቲ ኩዊን ላቲፍ፣ ኬቨን ሃርት፣ ፒንከት ስሚዝን፣ ዳኒ ዴቪቶን ዝኣመሰሉ ተዋሳእቲ ኣብ ገለገለ ፊልምታት ተዋሲእን እዋስእ ኣለኹን። ከም ዝመስለኒ ፊልም ምዕያይ ጽቡቕ እዩ፣ ኣይ ከም ስታንድ ኣፕ ኮሜዲ ግን ስታንድ ኣፕ ኮሜዲ መለክዒ ኣልቦ ደስታ እዩ ዝፈጥረለይ። እቶም ኣብ ኣዳራሽ ተኣኪቦም ዝዕዘቡኻ ሰባት ፈትዮምኻ ድዮም ጸሊኦምኻ ምስ ሓሳባትካ ይሰማምዑ ድዮም ኣይሰማምዑን ቀጥታዊ ግብረ መልሲ እትረኽበሉ ስታንድ ኣፕ ኮሜዲ እዩ ትብል ጸላም ጓል ኣንስተይቲ ኮሜድያን ቲፋኒ ሓድሽ። እዛ ዘፍቅሮ ነገር ኣስናን ሰባት ተገይጹ ምርኣዩ ትብል ቲፋኒ ሓድሽ ኣብቲ ነዊሕ ጉዕዞ ናይ ስነ ጥበብ ህይወታ መበል 40 ዓመት ልደታ ኣብ ዘብዓለትሉ ብደርፊ ሳዕስዒትን ፍልይ ብዝበለ መደብ ኣብ 2019 ብላክ ሚትዝቫህ እትብል ኣልቡም ሒዛ ብምቕራባ ኣብ ናይ ግራሚ ሽልማት ብሉጽ ኮሜዲ ኣልቡም ብምዕታር ኣብ 1986 ድሕሪ ሆፒ ጎልድበርግ ነዚ ሽልማት ዝረኸበት ካልአይቲ ኣፍሪቃዊት ኣሜሪካዊት ጓል ኣንስተይቲ ኮይና ተሸሊሞያ። ቲፋኒ ነዚ ዓብዪ ሽልማት ክትበቅዕ ዝገበራ ናይ ህይወታ መሰናኽል ዘምለጠትሉ ብምንባር እዩ። ሎሚ ዝበዛሕና መንእሰያት ካብ ዘጋጥመና ሽግር ንምርሓቕ ኣብ ዝተፈላለየ ወልፍታት ክንኣቱ ኢና ንርአ። እዚ ግን ኣብ ጉዕዞ ህይወት ቲፋኒ ብኣንጻር እዩ ነይሩ። እዚ ሕጂ ኣብ ዓለም ስማን ኣታዊኣን ሰማይ ክበጽሕ ዝገበሮ ሃብቲ ስድራኣ ዘይኮነስ ሽግራ እዩ። ብኸመይ ቃላት ምስክር እዮም። ኮሜዲ ካብ መሰናኽል ህይወት ዘምለጥክሉ መዕቆብየ እዩ። ቆልዓን ከለኹ ከምዚ ያለካ ምሽ ዕሹ ዝበልኩ እየ ነይረ። ከምቲ ዝበልካያ እውን ብዙሕ ጸገማት ጎኒፍነ ነይሩ። ኣብ ሓንቲ ካርቱን ሓንቲ ማንቴለ ስለምንታዮም ኩሎም ዝሕግዙ ዝኽሪ ተባሂላ ምስ ተሓተተት ስለ ዘስሕቖም ክትብል እያ መሊሳ። ነዛ ፊልም ምስ ረኣኹ ንሰባት እንተዳስሒቐዮም ክሕግዙኒ ዘይደልዩሉ ምኽንያት የለን ኢለ። እዚኣ ክፋልታ ናይ ካርቱን ፊልም
ንዓይ ዓባይ ብልጭታያ ነይራ በቃ ንዓይውን እተድልኒ እዚኣያ ንሰባት እንታስሒቀዮም ኣብ ትምህርቲ ይኹን ካልእ ህይወተይ ሓገዝ ክረክብ ዝኽእል ኢለ እታ ሽዑ ዝቆረጽክዋ ናይ ተስፋን ሓቦን ትኬት ከዓ ኣሳፊራ ናብ ዘለኽዎ ደረጃ ኣብፂሓትኒ ቆልዓን ከለኹ ለፍላፍት እየ ነይረ ብሰሪዚ እውን ኣብ ትምህርተይ ጸገማት የጋጥመኒ ነይሩ ስለዚ ኣብቲ ቤት ትምህርቲ ዝነበረ ኣማኻሪ ናብ ሕክምና ኣእምሮ ወይ ድማ ንሰባት ናይ ምስሓቅ ዓቕመይ ክዕብየሉ ናብ ዝኽእል ማእከል ክኸይድ ከም ዘለኒ ኣማኺሩኒ ፍሉጥ ነገር እዩ ምስሓቅ መሪፀ ኣብኡ ከመይ ገይረ ርእሰ ተኣማንነትን ናይ ምዝራብ ዓቕመይን ከም ዘዕቢ ከመይ ገይረ ዋዛታት ከም ዝጽሕፍን ብልክዕ ንሰባት ከስሕቆም ዝኽእል ዋዛታት ከም ዝነግርን ተማሂረ ዘፍቅሮ ነገር ኣስናን ሰባት ተገይጹ ምርኣዩ በዚ ድማ ኣብ ዝኾነ ቦታ ኸይደ ብውሕዱ ን4 ሰባት ከስሕቕ እኽእል እየ መብዛሕትኡ ግዜ ናማይት እየ ዘስሕቕ ብውሕዱ ግን ን4 ከስሕቕ ከም ዝኽእል ርግጸኛ ኾይነ ብኸምዚ ብምቕጻል ሓደ እዋን ንሰባት ስለ ዘስሓቅኩ ሓደ ሰብ $50 ከፊሉኒ በቃ በዚ ድማ ህይወተይ ክመርሓሉ ዝኽእል ሞያ ምዃኑ ተረዲእን ወሲነን ድሕሪዚ ኣብ ገለ ውድድራት ስታንድ-ኣፕ ኮሜዲ ኣትየ ኣብ ገሊኡ ተዓዊተ ኣብ ገሊኡ ድማ ስለ ዝፈርሐኩ ተሪፈ ካብዚ ተመክሮ ድማ ኣበይ ኣለኻ ክንደይ ሰባት ኣለዉ እንታይ ዓይነት ሰባት ኣለዉ ብዘየገድስ ኩሉ ግዜ ኣብ ነፍስኻን ክእለትካን ክትተኣማመን ከም ዘለካ ተማሂረ ፍርሒ እቲ ቀንዲ ጸላኢና ምዃኑ ተገንዚበ ቀስ በቐስ ድማ ዓወታተይ ክብርኽ ጀሚሩ ኣብቲ ፈለማ ሃኪት እየ ነይረ እቲ ዝረኸቦ ዝነበርኩ ህቡብነት ድማ ከስክርኒ ጀሚሩ ነይሩ ብስርሐይ ክጀሃር እውን ጀሚረ ነይረ እንተኾነ እዝቲ ናይ ዓወት መገዲ ኣይኮነን ኣበርቲዐ ክሰርሕ ከም ዘለኒ ድማ ተገንዚበ ራእይኻ እንታይ ምዃኑ ብዘይገድስ መዓልታዊ ናብ ራእይኻ ዝወስድ ሓደ ነገር ክትገብር ኣለካ 4 ወይ 5 ነገራት እንተጌርካ ድማ ንራእይኻ ቀልጢፍካ ትበጽሖ ኣብ ሰሙን ሓንቲ መዓልቲ ከተዕርፍ ትኽእል ኢኻ ብናተይ ኣረኣእያ ግን ሰሙን ሙሉእ ኣብ መዓልቲ ብውሕዱ ሓደ ነገር ክትገብር ኣለካ ብል ብምባል ቲፋኒ ገለ ካብ መገዲታት ዓወታ ንዓና መንእሰያት ኣሕዋታ ትገልጸልና እዛ ንነዊሕ ዓመታት ተራ ተሓጋጋዚት ቀንዲ ተዋሳኢት ወይ ሳፖርቲን ሮል ሒዛ ኣብ ምርኢታት ቴሌቪዥንን ፊልምታትን ዝሰርሐት ኤርትራዊት ኣሜሪካዊት ኮሜድያን ተዋሳኢትን ጸሓፊትን ቲፋኒ ፀሃያ ሓድሽ ብ1979 ኣብ ሎስ አንጀለስ ካሊፎርኒያ ሕብራት መንግስታት ኣሜሪካ ተወሊዳ ቲፋኒ ምስ ሓድሽ ኣቦኣ ምስ ዓበይትያ ብመገዲ መርማሪ ሕጂ ድማ በዓል ቤታ ነበር ዝኾነ ተራኺባ ንሱ ሙሉእ ስሙ ፀሃያ ረዳ ሓድሽ ዝበሃል ኮይኑ ካብ ኤርትራ ዝመጸ ኤርትራዊ መበቆል ዘለዎ ኣይሁድ እዩ ምስ ኣዲኣ ሊዮላ ኣፍሪቃዊት ኣሜሪካዊት ብምዝማድ ድማ ንዓኣ ወሊዶም ምስ ኣቦኣ ፍሉይ ፍቕሪ ዝነበራ ቲፋኒ ኣብ ኦክላንድ ዝበሃል ቦታ ፊልምታት ትግርኛ ዓዲጉ ንኽትዕዘቦም ይህበኒ ነይሩ ክትብል እያ ትዛረብ ቲፋኒ ጓል 12 ዓመት ከላ ኣዲኣ ንዓኣን ንኣሕዋታን ሞግዚትነት ስለ ዝሰኣነት ኣብ 3 መዕበይ ህፃናት እያ ትነብር ነይራ ድሕሪ 2 ዓመት ግን ዓባያ ንዓኣን ኣሕዋታን ሞግዚትነት ክትረክብ ክኢላ ኣደ ቲፋኒ ንዓኣን ኣሕዋታን ሞግዚትነት ዝሰኣነትሉ ምኽንያት ንሳ ጓል 9 ዓመት ከላ ኣዲኣ ብሓደጋ መኪና ኣብ ከቢድ ናይ ኣእምሮ ሕማም ኣትያ ብድሕሪዚኦም እምበኣር ቲፋኒ ጓል 12 ዓመት ከላ ምስ 4 ኣሕዋታ ኣብ መዕበይ ህፃናት ዝኣተዉ እዛ ሎሚ ብልፅቲ ኮሜድያን ኮይና ዘላ ቲፋኒ ነዲኣ ከተስሕቓ እንተኽኢላ በዲኣ ክትረም ዝነበረ ዕድል ይጎድል ስለ ዝነበረ ከተዘናግዓ ትፅዕር ምንባርያ ትዝክር ብድሕሪዚ ቲፋኒ እቲ ኣብ ኣዲኣ ዘጋጠመ ሓደጋን ድሕሪኡ ዝሰዓበ ኩነታትን ናብ ኮሜዲ ክትኣቱ ከም ዝደፋፋያ ትሕብር ካልእ ኣብ ህይወታ ጸቕጢ ካብ ዝፈጥሩላ ዝነበሩ ብሰንኪ ኣብ ገጻ ዘሎ ብሮት ኣብ ቤት ትምህርታት ትጽረፍ ከም ዝነበረትን ከምኡውን ንድሕሪት ምልስ ኢላ ካብ ትዝክሮም ኣብ መጽሓፋ ዘስፈረቶን 2 ግዜ ተመሪዓ ዝፈተሓቶ ዊልያም ስቲዋርት ዝተባህለ ሰብኣይ ነበር ይሃርማ ከም ዝነበረን ብሰንኩ ድማ ጥንሴ ከም ዝኸዳን ኣብታ ደ ላስት ብላክ ዩኒኮርን ዘርእስታ መጽሓፋ ተዘንቱ ተሁባኣ ኮሜዲ ምዃኑን ፈሊጣ ዝነበረት ቲፋኒ ብዙሕ ቡድሆታት ይጋጥምዋ ነይሮም ኣብ ሎስ አንጀለስ ናይ ስታንድ-ኣፕ ኮሜዲ ክእለታ ንምርኣይ ሓያል ቃልሲ ሓሊፋያ ንኣብነት ክሳብ ገዛ ዘይብላ ኮይና ኣብ መኪና ተሓድረሉ እዋን ነይሩ ሎሚ ብማሕበራዊ መራኸቢታት ብፍላይ ከዓ ዩቲዩብ ክንደይ ካባናይና ንህይወትና ብኣወንታዊ ነገር ክንቀይረሉ ንፍትን ዘለና እዚ ኩሉ ዘሕለፈት ቲፋኒ ሓድሽ ግን ካብ ዩቲዩብ ዝረኸበቶ ቪድዮታትን መጽሓፍትን ህይወታ ከም ዝቐየረያ እትገልጽ ነፍስኻ ከኣለኻ ካልኦት ክትኣለ ከም ዘይትኽእል ካብዚ ቪድዮታትን መጽሓፍትን እያ ተማሂራቶ በዚ ድማ ክእለታ ንምዕባይ
ቀትርን ለይትን ብዘይ ዕረፍቲ ክትፅዕር ጀመረት። ጻዕራውን ከንቱ ኮይኑ ኣይተረፈን። ኣብ 2017 ብመገዲ ገርልስ ትሪፕ ዘርእስታ ፊልም ውፅኢቱ ተራእየ። ቲፋኒ ድሕሪ ዛዕውቲ ፊልም ኣብቲ ልዑል ተቐባልነት ዘለዎን 43 ዓመት ዕድመ ዘለዎ ሳቱርዴይ ናይት ላይቭ ዝተባህለ ምርኢት ስታንዳፕ ኮሜዲ ከተቐርብ ዕድመ ከቐርበላ ግዜ ኣይወሰደላን። በዚ ድማ ናይ መጀመርታ ጸላም ማቕረቢት ክትከውን በቕዐት። ቲያትር ነቲ ናይ ትምህርቲ ንጥፈታ ከም ዝበለጾ ትገልጽ ቲፋኒ ኣብ ቤት ትምህርታ ኣብ ዝካየድ ዝነበረ ውድድር ናይ ተዋስኦ ትሳተፍ ምንባራውን ትገልጽ እያ። ከም ሪቻርድ ፕሪዮር፣ ዴይን ኮክን፣ ቻርልስ ፍሊሸርን ዝኣመሰሉ ኮሜድያንን ነቲ ብትኽክል ከተድመዓሉ ዝኸኣለት ሞያ ንምሓዝ ከም ዝሓገዞ እትሕብር ቲፋኒ ኣብ ስክሪን ምስላ ክርአ ቅድሚ ምጅማሩ ኣብ ዝተፈላለዩ ትካላት ትሰርሕ ከም ዝነበረት ትገልጽ። ቲፋኒ ናብ ዓውዲ ኮሜዲ ፈለማ በቲ ናይ መን ኣስሓቐ ናይ ዋዛ ውድድር ቢል ቤላሚያ ተቐልቂላ። ካብኡ ቐፂላ ኣብ ከም ቼልሲ ሌትሊ፣ ዛትስ ሶ ሬቨን፣ ማይ ኔም ኢዝ ኤርል፣ ኢትስ ኦልዌይስ ሳኒ ኢን ፊላደልፊያ፣ ዘ አንደርግራውንድ፣ ኒክ ካኖንስ ሾርት ሰርኪዩትስ፣ ጀስት ጆርዳን፣ ኢን ዘ ማዘርሁድ፣ ደፍ ኮሜዲ ጃም፣ ሪያሊቲ ቤትስ ባክ፣ ኒው ገርል ሜት ዘ ስፓርታንስ፣ ከምኡን ጃንኪ ፕሮሜተርስ ክትዋሳእ ከኣለት። ሃስባንድስ ኦፍ ሆሊውድ ኣብ እትብል ናይ 2013 ፊልም ቀንዲ ገጸ ባህሪ ዝሓዘት እዛ ጻዕረኛ ተዋሳኢት ኢፍ ላቪንግ ዩ ኢዝ ሮንግ ኣብ እትብል ተኸታታሊት ፊልም እውን ንዝተወሰነ እዋን ግደ ከም ዝነበራ ይፍለጥ። ናይ ሕጂ ዓወታ በቐሊሉ ዝመጽእ ከም ዘይኮነ ታሪኻ ዝነግረላ ቲፋኒ ካብ ግዜ ናብ ግዜ ዓቕማን ናዕበየት ብምምጽኣ ኣብ 2016 ካንዩ ኣብ እትብል ኮሜድያዊት ፊልም ድሕሪ ምውሳኣ ኣብ 2017 ምስተን ኣብዚ ሙያ ንነዊሕ እዋን ዝዓያያን ጽቡቕ ስምን ዝናን ዘለወን ተዋሳእቲ ኩን ላቲፍ፣ ጃዳ ፒንከት ስሚዝን፣ ረጊና ሃልን ገርልስ ትሪፕ ኣብ ዘርእስታ ፊልም ብምዕያይ ብሓያለ ወግናት ልዑል ኣድናቖት ክትረክብ ከኣለት። ቲፋኒ ኣብ 2018 እውን ምስቲ ኣዝዩ ልዑል ተቐባልነት ዘለዎ ኮሜድያን ኬቪን ሃርት ናይት ስኩል ኣብ ዘርእስታ ፊልም እውን ተዋሲኣ እያ። ቲፋኒ ኣብ 2021 ንጄምስ ኮርደን ኣብ ቀጥታ ፈትነወን ከለዉ መብዛሕትኡ ግዜ ኣፍረይቲ ፊልም ብዛዕባ ብቕዓታ ዝህብዎ ግብረ ብልሲ ንኽትሰምዕን ምእንቲ ድምፂ መቕድሒ ቴፕ ዝሓዘ ቦርስኣ ትገድፍ ምንባርያ ኣብቲ ቀጥታዊ መደብ ተኣሚና ኣብ መኪና እትቕመጥ ጀሚራ ዝነበረት ቲፋኒ ቅድሚ ኣብ 2005 ናብ ሞያኣ ዘሊላ ምጅማራ ኣብ ቤቨርሊ ሂልስ እውን ካብ መኪና ወፂኣ ትነብር ነይራ። ቲፋኒ ካብ ዓበይቲ ናይ ሆሊውድ ተዋሳኢት ዝረኸበቶ ማዕዳ በቓላታ ከምዚ ክትብል ትገልጾ። ተዋሳኢት ኩን ላቲፍ ካልኦት ብዛዕባኺ እንታይ ይብሉ ብዘየገድስ ብቐዳምነት ነብስኻ ተፍቅሪ ኣለኪ። ሰባት ኩሉ ግዜ ሕማቕ ክዛረቡን ከውድቑኽን ክጽዕሩ እዮም። እዚኦም ቀናኣት እዮም። እዚኦም ንነብሶም ተሃስዮም ንኻልእ ክሃስዩ ዝፍቱን እዮም። ነዚኦም ንጎድኒ ገዲፍኪ ዝያዳ ጻዕሪ። ብቕዓትኪ ምስ ዓበየ ድማ ክትንክፉኺ ኣይክእሉን እዮም። ድሕሪኡ እታ እንኮ ክገብርዋ ዝኽእሉ ንዓኺ ምናቕ ጥራይ እዩ ዝብል ዓብ ትምህርቲ ሂባትኒ እያ። ኬቪን ሃርት እውን ልክዕ ከም ዓብ ሓወዩ ብሓጺሩ ምዞም ዓበይቲ ሰባት ኣብ ሰርሓሉ እዋን ትምህርቲ እናቐሶም ከየ ዝኸይድ ትብል ቲፋኒ። ቲፋኒ ናብታ መበቀላ ዝኾነት ኤርትራ ኣብ ዝኸደትሉ እዋን ቃለ ምሕተት ጌራ ነይራ። ሽዑ ዝኣተወቶ መብፅዓ በቓላታ ዝዓበየ መደበይ ብዛዕባ ኤርትራን ታሪኻን ንዓለም መንገር እዩ። እዛ ሃገር በቓላት መግለጺ ዝውሕዶ መስገደላት ከም ዝሓለፈት ሕጂ ኣጥዒ ፈሊጥ ኣለኹ። ብዙሓት ስድራ ቤታት ክንደይ ብሉጻቶም ከፍ ኢሎም እዮም። ሃገር ንምምጻእ ክንደይ ህይወት ሓሊፉ። እዚ ስለምንታይ ኣብ ኣሜሪካ ብዙሕ ዘይፍለጥ ኣዝዩ ዘሕዝን እዩ። ሕርቃነይ በቃ ከቋጻጽሮ ኣይካልኩን። ኤርትራ ከመይ ዓይነት ጽቡቕቲ ሃገር ምዃና እውን ንዓለም ከፋልጥ ተረቢጸ እየ ዘለኹ። ኣብ ወርሒ ታሕሳስ ናብዚ ዝምለሰሉ ግዜ ከኣክል ብልዑል ሃንቀውታ እየ ዝጽበ ዘለኹ ክትብል ኣብ 2018 ኣብ ዝገበረቶ ቃለ ምሕተት ፍቕሪ ሃገር ናይቲ ትፈትዎ ኣቦኣ ዝኾነት ኤርትራ ገሊጻ። ኣብ ናይ ሎሚ ዓመት 26 ግንቦት ዝተኻየደ ሓደ ካብ ዓብይ ናይ ሙዚቃ ሽልማት ዝኾነ ኣሜሪካን ሚውዚክ ኣዋርድስ ቲፋኒ ሓድሽ ከም ኣቕራቢት መድረኽ ንብሉጽ ደርፍን ደረፋይን R&B ዝወሃብ ሽልማት ምዕዳልያ ኣብቲ ዕለት ተዓዲማ። ቲፋኒ መንነታ ኮይኑ ዘሎ ዋዛ ድማ ኣብቲ ናይ ሽልማት ምዕዳል ስነ ስርዓት ኣቕራቢት ዝነበረት ህብብትን ተፈታዊትን ድምፃዊት ጀኒፈር ሎፐዝ ክትዋዘ ተራእያ። ጀኒፈር ሎፐዝ ነቲ ምርኢት ብዝለዓለ ወኒ ዘለዎ ብዝሒ ሳዕስዒት ኣብ ዝጀመረትሉ ንሓንቲ ካብቶም ሳዕሳዒት ክትስዕማ ተራእያ ነይራ። በዚ ኸኣ ኮሜድያን ቲፋኒ ሓድሽ ሴቭ አ ዳንሰር ፎር ሚ
You ain't the only one out here single ማለት ንዓይውን ሓደ ሳዕሳዓይ ሓዘለይ ብምባል ኣብዚ ንስኺ ጥራይ ኮንክን ሲንግል ዘለኺ ክትብል ተዋዝያትላ ኣብ ውሽጢ 6 ደቓይቕ ብ23 ደርፍታት ዝተሰነየ ሳዕስዒት ንምርኢት ዘቐረበ ጀኒፈር ቲፋኒ በዝውን ስቓይ በለትን ሽልማት ናይቲ ምሸት ኣብ ክንዲ ብኤምኤ ብጄኤምኤስ ወይ ጀኒፈር ሎፐዝ ሚዚክ ኣዋርድስ ክጽዋዕ ኣለዎ ክትብል ተዋዝያትላ ብድሕሪ እዚ ብብሉጽ ደርፍን ደራፋይን R&B ኮይና ንዝተዓወተት ጸላም ኣሜሪካዊት ደራፊት ሲዛ ሽልማት ዓዲላ